تني إمبر يسوس قويتاي زالت شيء يشتلك تقدر تخيله بروحات بزاق زيستاهل سلزي بخلو كم زخمانا اتفتني إمبر بدخامنا كدنجت قلنا زي كقل ليك أكهن يبلنا سلز بخمزي بخلو خمز خمانا اتفتني إمبر عبد تبلكان يشتلك نرأي من الله سلز إبراهيم معرف كلت فقد 10 شمونتان دحرينا انت ايدبل نسو بعلو كفتن كلو تسقيمو نتوم زفتنو كردኦም ይካአሉ ክብር ንእግዚአብሔር ይሁን ስለዚህ ኢየሱስ ነቶም ናብኡ ዝመጹ ዘበሉሲ ንሳቶም ዘሐለፉ ወዘበለ ከም ዘሐለፉ ስለዝፈልጥ ስለዝርድኦ ንሱ ክስቀን ከሎ ሃሌሉያ ኢየሱስ ጎይታይ ንሱ ንባዕሉ ተሰቂሙ ነቶም ብኸምኡ ዘሐልፉ ድምኻ ንሱ ባዕሉ ክፍተን ከሎ ተሰቂሙ ነቶም ዝፍተኑ ክረድኦም ይካአሉ ኩሉ ግዜ ሰብ ሼር ዝገብሮ ናቱ ፔንስ ይደሊ ኣብ ሓደ እዋን ኣብ ሓደ ቦታ ኣብ ኣፍሪካ خلنا ሓንቲ ሓፍቲ ኣብ ናይ ኣምሓርኛ ቸርች ተካፈል ነራ ድሕር ገለ እዋን እንዳተካፈለት ጸኒሓ ናፍቲ ዝነበርክዎ ናይ ትግርኛ ማሕበር ናብኡ ጆይን ገራ መጽያ ድሕር ምስዕለልና በገለ ጋጣሚ ተፋሊጥና ምስተራኸብና ከመይ ደኣ ስኽሲ ፍሉዌንት ኺ ኣምሓርኛ ትኽእሊ ወላኳ ኤርትራዊት ትኾነት ግን ኣብ ኢትዮጵያ ተወሊድ ከዛዓበኺ ባህልና ኣምሓርኛ ጽብቕ ክትፈልጢ ምስኦም ክትሓብርኽ ኣወላ ሓደ ጸገምስ ክህልወክስ ኣይክእልን ነይሩ ታይዳ ኣኹም ክደኣ ኢለስ ተገሪ መክፈልጥ ስለዝደለኹ ኻይ ኖ ኢላትኒ ትፈልጥናهم እንታይ ከም ዝኾነ ኢላትኒ ኣብኦም ጽቡቕ ነይረ ጽቡቕ መሃር ጽቡቕ ይግልገል ግና ኸሲ ከማይ ስደተኛታት ከም ዘይኮኑስ ፊል ገይረ ከማይ በመከራ ዝሓልፉ ስደተኛታት ክኾኑ ስለዘይከኣሉ ወይ ድማ ኸኣ ከምኡ ዓይነት ናብራ ስለዘይብሎም ኣብኡ ልበይ ወዲቑ ክዓርፍስ ኣይከኣልኩን ከማይ ስደተኛታት መጻተኛታት ዝኾኑ ክደልስ ነይሩኒ ኢላ ኩሉ ግዜ ሰብ ንዕኡ ዝመስሎ ናቱ ፔን ሼር ዝገብሮ በትንሱ ዝሓለፈ ጎደና ወይ ድማ ኸኣ ዝመሳሰል ጎደና ዝሓለፈ ሰብ እዩ ዝደሊ በቃ ንምንታይ እንድሕሪልኩም ክዛረብን ከሎስ ኦኬ ሓቂ ኸ ይርዳእካ ዝብሎ ብጣዕሚ እዩ ዝደሊ ዝኾነ ሰብ ተረዳእኒ እንዶ ጥራይ ደብል مش قال ولا تزاريبو قال اندحر دي تردي اخا انت يدخل يقول تعاتات تردأن مو مجمرتها اودأن مو يبل بحلف ابدك انس حواتنا زردأن حوي دله زردأن متامدي دله مش لو سلازن نمنتا يقوم دبل لهو سب زردو يدلي نزي دما خا نا እግዚአብሔር ቃል ከም ዝድብለና ዘሎ ኣብ ምዕራፍ 2 ዕብራውያን ፍቅድ 18 ንሱ ክስቀን ከሎ ስለዚህ ክንጽል ከለና ናብ ጎይታ ንቀርበሉ ናብ ኢየሱስ ንቀርበሉ ንመጸሉ ንወደ አምላክ መፍላጥ ዘድለየና ነገር እንድሕር ሃልዩ ተሳቅናዮ ስቅያት አጸቢቁ ተሳቂው ይርዶይ ነዘይርዳ አካሰብ አይትደልዮን ያخ ከም ዝኽዛረበኩም ጸናሕኩ ዝርዳ አካሰብ አዚኻ ካትደልዮ ንምንታይ 1 ኪሎሜትር አሜን 100 ኪሎሜትር ደይከውን ወይ ድማ ብዙሕ ዋጋ ከፊልካ ንዝርዳ አካሰብ ክትረኽቦ ዋጋ ትኸፍል ያخ ስለዚህ ኣብዚ ድማ ኣዝቃል እዚ ንሱ بخمزي بخلو خمز خمانا اتفتني إمبر يسوس زي حلفه نحنا لو من نحلفه ويتصبح نحلفه يلين اتبمولو النحلفون بحجي سقاب حجي زي حلفنا يون بحجي النحلفون يسوس حلفه وي كبر نجزي أبيريخ يسوس كريستوس قويتاي سيز خمز زبالة ليك أكهاني زلنا بك قالوا اتسبات كيردو قوليهم بزو حتى لنا بزخمن اسيات ولدنا خيردو قلنا خيلو قلنا انا بحدار زاتنا متأمدتنا خيترد أنا تخيل قالينا بيتسبنا كيردونا يقولوا زرداء ود أملاخ جنا لنا كفر نجزي أبيار يقول كابسب نلعلي أتبيقو زتقنزنا يوك أنزا كمناتو جيرو زقنزو كمناتو جيرو فيل زجبر كمناتو جيرو زرداء ترديو دمخا هو حق خيلو كم سب سميع كذا خيل ديكونا سيت أجو دمخا دوحس حيل دمخا أذهب كبرو دمخا أذهب يسوس قويتاي كبر نجزي أبيار يقول ስለዚህ ቀጽሉን ታይሉ ብድኻምና ክድንግጸልና ዘይክእሊቅ ካህናት ይብልና ነሙ ስለዚህ ኣብዛሃ ሐሳብ እዚ ኣድማኻ ብዛዕባ ሊቅ ካህናት ዝብል ንሽትለይ ትንከፍ ኣቢልና ወይ ግልጽ ኣቢልና ክንከድ ክንፍትኒና በሐንሳብ ኣለና ዲና ብድኻምና ክድንግጸልና ዘይክእል ሊቅ ካህናት ይብልና ነሙ ብሰማያት ዝሓለፈ ዓቢ ሊቅ ካህናት ኢየሱስ ወደ አምላክ ካብ ዝህልወና ምእማንና ነጽነ ስለዚህ ኣብዛ ሐሳብ እዚኣ ሊቅ ካህናት بسمايات مأماننا زبلا زوم إن غيرنا أقرب بالله كنريان كنفتنينا سلز ليك كهان أبزب الحساب كم زي لختركم وفتينا الله ليك كهان زبال سي تاي مالتي وين تاي ليك كهان النت ليك كهان مالت بأملاخ استحاري سبأو من النزلوا
ኩሉ ዓይነት ስርዓተ መስዋዕቲ ዝመርሕን ዘመሓድርን ኣካላዊ ፍጽምና ዘለዎ ንኽህነት ዝተሓርየ ልብሲ ዝለብስ ኢየሱስ ጎይታይ ዲስክሪፕሽን ደብዚሕልኩም ሓሳቡ ትምርዳእና ምእንቲ ንኽህልወና ክብርን እግዚአብሔር ይኹን ስለዚ ካህን ሊቀ ካህን ዝኾነ በአምላኽ እንታይ ዝተገበረ ክኸውን ኣለዎ ብሓንሳ ኢና ንመሃርሎም ትምህርታዊ ስብከት ክብርን እግዚአብሔር ይኹን ብሓንሳ ኢና ንሰብኽ ስለዚ ሊቀ ካህን መጀመርታ እንታይ ክኸውን ኣለዎ ብእግዚአብሔር ዝተሓርየ ክኸውን ክኽእል ኣለዎ ኢየሱስ ጎይታይ ቀፂሉ ድማ ኸ እንታይ ኢልና ሰብኣዊ መንነት ዘለዎ ክህልዎ ኣለዎ ቀፂሉ ፍጽምና ኩሉ ዓይነት ስርዓት መስዋዕቲ ዝመርሕን ዘመሓድር ኣካላዊ ፍጽምና ዘለዎ ልብሲ ኢሉ ኸ ቀፂሉ እዚ ኣብ ዘጸአት ምዕራፍ 28 ዘሎ ክሪኦ ንኽእል ኢና ሓሳባት ግናኸ እቲ ሓደ ሊቀ ካህን ዘበሎ ንኢየሱስ ክርስቶስ እንታይ ምዃኑ ክንፈልጥ ስለ ዝግባአና ኢና ብሊቀ ካህንነት ንጅምር ዘለና ስለዚ ሕራይ ሊቀ ካህን እዚ እንድሕር ኮይኑ በአምላኽ ዝተሓርየ ሰብኣዊ መንነት ዘለዎ ብስርዓት ናይ መስዋዕቲ ዝፈልጥን ዘመሓድርን ካብ ኮነ ንኢየሱስ ብምንታይ መስፈርቲ እዩ መጽሓፍ ቅዱስና ወይ ድማ ኸዓ ጸሓፈ ዕብራውያን ዓብ ሊቀ ካህን ዝብሎ ዘሎ ብሓንሳብ ኣለና ስለዚ እዚ ድማ ኸዓ ሓደ በቲ እግዚአብሔር ኣቦ ዝሃቦ ዘለዓለማዊ ካህንነት እዩ መዝሙር 110 ኩላና መጽሓፍ ቅዱስ ወይ ከዓ ኣፕሊኬሽን ዘለና መዝሙር 110 ፍቅዲ 4 ክንከፍት ኢና ክብርን እግዚአብሔር كم تلمود تزخفت آمين يبل ثلاثة سبعة رايح جي كافي تمام الله سجاج 4 كبرن እግዚአብሔር ኢየሱስ ጎይታይ ከም ዚሉ ተቃል እግዚአብሔር ንስኻ ከም ስርዓት መልከ ጸድቅ ንዘል ዓለም ካህን ኢኻ ኢሉ መሓለ ኣይጣዓሰንካ ኢሉ ቀፂሉ ሹዕ እግዚአብሔር ኣምየማንካ ኮይኑ ብመዓልቲ ቁጥዑ ነገስታት ክጭፍልቆም ኢሉ ምስተዛረበ እዛ ምዕራፍ እዚኣ 110 ጎይታ ወይ ድማ እግዚአብሔር ብዛዕባ ኢየሱስ ዝተዘርበት ቃል ትንቢታዊ ዝኾነ ቃል እዩ ንዑይና ልዕሊልና እንድሕራን ቢብናዮ ጎይታ ንጎይታይ ጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ኢሉ ዳዊት ተዛሪቡ ስለዚ ዳዊት ንጎይቱ ማለት ንጎይታ ኢየሱስ ክርስቶስ ገና ቀድመ መምጽኡ ቅድመ ዓመታት ኣዝዩ ነዊሕ ዓመታት ተዛረበ ትንቢት ቃል እዩ ስለዚ ንጎይታ ኢየሱስ ክርስቶስ ሓደ ክራይቴሪያ ተረኺብዎ ኣሎ እዚ ክራይቴሪያ በአምላኽ ዝተሓርየ ሊቀ ካህን ወይ ድማ በአምላኽ ዝተሓርየ ካህን ኣብ ብሉይ ኪዳን ዝነበሩ ካህናት በአሮን እግዚአብሔር ክህንነት ንአሮን መስሃቦ ናይ እግዚአብሔር ኦፍ ኮርስ ሕርየት እዩ ነገር ግን እቲ ፍጹም ሕርየት ኣብ ካህን አሮን ኣይኮነን ካህን አሮን ናይ ትኽመጽእ ዘለዎ ጎይታ ኢየሱስ ክርስቶስ ሊቀ ካህን ናቱ ጽላሎት ዳኣዩ እምበረይ በአሮን ምድሓን ስለ ዝርከብ ኣይኮን ክብርን እግዚአብሔር ይኹን ስለዚ ቶም ካህናት ነዚኡ ብዙሕ ስርዓት ዘድልዮም ነበረ እቲ ካህን ንኽኸውን ከምቲ ዘንበብናዮ በአምላኽ ዝተሓርየ ክኸውን ኣለዎ ስለዚ ኣብ ኣይሁድ ኣብ እስራኤል ካህን ኮይኑ ክምረጽ እንድሕር ኮይኑ ሓደ ዘርኢ ናይ አሮን ዘለዎ ክኸውን ኣለዎ ክልተ ሰብ ክኸውን ኣለዎ ወይ ድማ ሰብኣዊ ማንነት ዘለዎ ክኸውን ኣለዎ ቀፂሉ ናይቲ መስዋዕቲ ስርዓት ዝፈልጥን ዘመሓድርን ክኸውን ኣለዎ ቀፂሉ ድማ ኣካላዊ ፍጽምና ዘለዎ ኣበር ዘይርከቡ እግዚአብሔር ኩሉ ግዜ ጽሩይ ንጹህ ቅኑዕ ዝኾነ ኣበር ሙሉእ ዝኾነ መስዋዕቲ እዩ ዝደሊ ኢየሱስ ጎይታይ ሙሉእ ዝኾነ ነገር እግዚአብሔር ዝደሊ ነዚኡ ኣብ ሚልክያስ መስለኒ ትንቢት ሚልክያስ ኮሚሉ ተዛሪበሉ ነቶም ንህዝቡ ነቲ ምስለኔ ናይ ዓድኹም እንድሕር ሓንካስ መስዋዕቲ ዝፈቱ ኮይኑሲ ከድኩም ኣቕርቡ ኢልዎም ንምንታይ ኣኹም ንዓይ ሓንካስ ሕሙም ዝኾነ መስዋዕቲሲ ናባይ ተምጽእዎ ኢልዎ ኢየሱስ ጎይታይ ስለዚ እግዚአብሔር ሙሉእ ዝኾነ ነገር እዩ ዝደሊ ሙሉእ ኣምላኽ ስለ ዝኾነ ክብርን ኣምላኽ ይኹን ኣብ ምልኣት ዝነበር ኣምላኽ ስለ ዝኾነ ስለዚ ኣብ ቅድሚ እግዚአብሔር ከገልግሉ እንድሕር ኮይኖም ዞም ካህናት እዚኦም እዚ ክራይቴሪያ ወይ ድማ እዚ መስፈርት እዚ ክህልዎም ነይርዎ ቀፂሉ ንኢየሱስ ከምኡ ሊቀ ካህን ወይ ድማ ዓቢ ሊቀ ካህን ንኽበሃል ዝገበሮ ረቋሒ ኢልና ብንዛረበሉ ዘለና ሰብ ኮይኑ ከም ኩሉ ሰብ መከራ ዝጸገበ ምዃኑ ስለዚ በአምላኽ ዝተሓርየ ኢልና ምሽ ናይ ሊቀ ካህን ካልኣይ ድማ ናይ ሰብ መንነት ዘለዎ ስለዚ ኣምላኽ ንውሉዱ ነቶም ናቱ ውሉድ ከድሕኖም እንድሕር ኮይኑ ሰብኣዊ ማንነት ክለብስ ኣለዎ ኣካል ክለብስ ኣለዎ ነዚኡ መጽሓፍ ቅዱስና ኣብ ፊልጵ ከም ኢልና ሰብ ኮነ ብንብረቱ ከም ሰብ ተመላለሰ ብዛ ምድሪ ኢሉ ኢየሱስ ስለዚ ኢየሱስ ስጋ ክለብስ ወይ ድማ ኣምላኽ
ስጋ ክለብስ ነይርዎ ነዚ ድማ ኸዓ ኣብ ኢየሱስ ክርስቶስ እቲ ውልድነት ወይ ድማ ኸዓ እቲ ምድሓን ብኢየሱስ ክርስቶስ ንኽኸውን ሊቀ ካህንነት ኣብ ንብሎ ሓሳብ ናይ ኢየሱስ ፍጹም ሰብ ፍጹም ኣምላኽ ምዃን ዘድልይ ነዚ ድማ ኸዓ ኣቐዲምና ጠቒስና ኢና ምናልባት ኣብ ሉቃስ 22:41 ክንሪኦ ንኽእል ኢና ብመከራ ከመይ ከም ዝሓለፈ ብስቅያት ከመይ ከም ዝሓለፈ እዚ ስቅያት እዚ ግን ናይ ገዛ ርእሱ ሓጢአት ንኸወግድ ኣይኮነን ክብርን እግዚአብሔር ይኹን ናተይን ናትኩምን ሓጢአት ንኸወግድ ኣምበር ብባህሪኡ ንጹህ ሓጢአት ዘይፈልጦ ማንነት ዝነበሮ ወዲ ኣምላኽ ክብርን እግዚአብሔር ይኹን ስለዚ እቶም ካህናት እዚ ዘገርም ኢየሱስ ጎይታ እቶም ካህናት ኣብቲ ብሉይ ኪዳን ከንከለው ነቲ ዘቕርብዎ መስዋዕቲ ቅድሚ ምቕራቦም ነፍሲ ወከፍ ሊቀ ካህን ንናይ ገዛ ርእሱ መጀመርታ መስዋዕትስ ክገብር ኣለዎ ኣይገርምን ኣሕዋተይ ንናይ ገዛ ርእሱ ምንጻህ ምስ ፈጸመ ድማ ኸዓ ኣብቲ ቅድስተ ቅዱሳን ኣትዩሲ ስለቲ ናይ ህዝቢ ምድሓን ድማ ኸዓ መሊሱ ምንጻህ ዝገብር መስዋዕቲ ዝገብር ኣብኡ ድማ ኸዓ ንባዕሉ እንድሕር ኣትዩ በቲ ኣብቲ ዕጣቑ ዝግበር ገመድ በቲ ኣብ ልብሱ ዘሎ ድማ ኸዓ ጭናጭል ወይ ድማ ኸዓ ቃጭል መሳሊ ብገመድ ብርሑቕ ኮይኑ ድማ ኸዓ ካልእ ሰብ ዝሕዘሉ ኸዓ የድልዮ እዩ ምክንያቱ ብዝግባእ ምንጻሁ እንድሕር ዘይፈጸመ ካህን ኮይኑስ ኣብ ውሽጢ ከኣቱ ከሎ ከዓጠን እንከሎ ኣብቲ ናይ እግዚኣብሔር ክብሪ ከኣቱ እንከሎ እግዚኣብሔር ካብቲ ምንጽሁ እቲ ካህን ካብ ምንጽሁ ወይ ድማ ዘይምንጻህ ኣብቲ ካህን እንድሕር ተረኺቡ ክቕዘፍ ይኽእል እዩ ነዚ ኸውፅእ ዝኽእል ካልእ ሰብ ጻድቕ የለን ካልእ ንጹህ ሰብ የለን ብገመድ ጥራይ ክሳሓብ ትኽእል ጎይታ ኢየሱስ ግና ብሓንቲ ምንጻህ ናብ ሰማያት የእቲና ክብርን እግዚአብሔር ይኹን ቀፂልና ክንሪኦ ኢና ክብርን ኣምላኽ ይኹን ስለዚ ታሳልሰይቲ መንነቱ ሰብኣዊ መንነት ዘለዎ ኢልና ኢና ኩሉ ስርዓት ዝመርሕን ዘመሓድርን ኢልና ኢና እዚ ማንነት እዚ ኣብ ኢየሱስ ክርስቶስ ተጋሂድ እዩ ቀፂላ ትመፀ ድማ ኸዓ ኣብ ሰማያት ወይ ድማ ኸዓ እንታይ ኢሉ ሰማያት ብሰማያት ዝሓለፈ ዓብይ ሊቀ ካህናት ኢየሱስ ወዲ ኣምላኽ ኢሉ ዕብራውያን 9 ምዕራፍ 9 ፍቕዲ 24 ከነንብቦ ኢና ክብርን እግዚአብሔር ይኹን ቃሉ ክበዝሕ እንከሎ ጽቡቕ እዩ ኢየሱስ ጎይታ እዩ ከምዚ ይብል ትጽሑፍ ዕብራውያን ምዕራፍ 9 ፍቕዲ 24 ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብታ ሰማይ ኣተወ እምበር ኣብቲ ምስሊ ሓቂ ኣብቲ ብኢድ ተገብረት መቕደስ ኣይኮነን ዝኣተወ ኢሉ ክብርን እግዚአብሔር ይኹን ናብታ ሰማያዊት ዝኾነት ቤተ መቕደስ እዩ ጎይታ ኢየሱስ ክርስቶስ የእቲና ክብርን ኣምላኽ ይኹን ስለዚ ኣብ ኣፍ ደገ ወይ ድማ ኣብቲ ኣጸድ እንጸንሓሉ ወይ ድማ ኣብ ቅድስተ እንጸንሓሉ ኣይኮነን ሕጂ ብክርስቶስ ኢየሱስ ናብቲ ቅድስተ ቅዱሳንሲ ኣቲና ኢና ክብርን ኣምላኽ ይኹን በቲ ዘለዓለማዊ ዝኾነ ደም በቲ ዝዛረብ ደም በቲ ካብ ደም ኣቤል ዝሓሸ ዝዛረብ ኢሉ ክብርን ኣምላኽ ይኹን ኢየሱስ ጎይታ ክብርን እግዚአብሔር ይኹን ስለዚ ብክርስቶስ ኢየሱስ ዝረኸብናዮ ማንነት እዚ ብጎይታ ዝኾነልና ሕጂ ኣብ ቤት መቕደስ ጥራይ ዘይኮነሲ ኣብ ሰማያት ኣብ የማን ኣምላኽ ኢና ምስ ክርስቶስ ተቐሚጥና ዘለና ኢየሱስ ጎይታ እዩ ቀፂሉ እንታይ ኢሉ ምእማንና ካብ ዝህልወና ኢየሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ ሕጂ ምእማንና ሓደ ግዜስ በቲ ትግርኛ ከነንብቦ ከለና ምእማንና ተኣሚነ ኣለኹ ምባልን እምነትን ሓደ ግዜ ንፈላለዩ ኢና እዛ ቃል እዚኣ ግን ዛረባ ዘሎ ምእማንና ዘሎ እምነትና እዩ ክብርን እግዚአብሔር ይኹን بحلفت ናይ እንግሊሽ ትርጉም እንታይ ኢሉ መሲልኩም let us hold firmly to what we believe ስለዚ ኣብቲ ምድሓና ክንጸንዕ እንከለና ኣብቲ ምድሓና ክንቅመጥ ከለና ክንነብር ክንመላለስ እንከለና እዩ እቲ ናይ ሰማያዊ ውሕስነትና ውሕስ ድኸው ኣብ ሰማያት ምስ ክርስቶስ ኢየሱስ ተቐሚጥኩም ኢኹም ኢልና ምሽ ቆሎሴ ደጊም ሞይትኩም ተንሲኢኹም እንድሕር ኮንኩም ኢሉ ምስ ክርስቶስ ሞይትኩም ተንሲኢኹም ድማ ኸ እንድሕር ኮንኩም ኣብ ሰማይ ኣብ የማን ኣምላኽ ተቐሚጥኩም ኣለኹም ነቲ ናይ ሰማይ ዘበለ ድለዩ ዳእምበር ነቲ ናይ ምድሪ ኣይኮነን እዩ ክብርን እግዚአብሔር ይኹን ስለዚ ዝተቐመጥናዮ ኩሉ ግዜ ምዝካር ዘድልየና ንሕና እግዚአብሔር ኩሉ ግዜ ኣብ ህይወትና ደተግሆ ነገር ተሃልዩ ብቃሉ ብመንፈሱ ኣብቲ ንርከበሉ ስፍራ ክመልሰና ከቐምጠና ኣብኡ ከም ዘለና ክንሓስብ ይኩሉ ግዜ ዘዘኻኽረና ጸላአ ድማ ኸዓ ካብቲ ህልውናቲ ካብቲ ስፍራቲ ኸውርደና ኣብትናቱ ግዛኣት ዝኾነ ኣብቲ ንሱ ከም ድላዩ ክገብረሉ ዝኽእል እዩ ከውዕለና ዝደሊ ስለዚ ምፍላጥ ፈሊጥካ ድማ ኸዓ ኖ ስፍራይ
ኣብ ሰማያት ምስ ክርስቶስ እዩ ኢልካሲ ምስትንታን ምዝራብ ምፍላጥ ይገድስ ክብርን እግዚአብሔር ይኹን በሐንሳብ ኣለና ቀጽሉ ከምዚ ኢሉ ኣብ ፍቅዲ 16 ስለዚ ኢሉ ስለዚ ንምንታይ ብዙ ሓሳባት ተዛሪቡ ካብቲ ክንዛረብ ወደ ጸናሕና ብዛዕባ ሊቀ ካህንነት ብዛዕባ ክርስቶስ ሓጢአት ከም ዘይነበሮ ኩሉ ዝሓሳብ እዚ ምስ ዘርዘረ ስለዚ therefore እዩ ስለዚ ኣቀዲሙ ተዛረቦሲ ከምዚ ኮንዲሽን እዩ ክንርድኦ ዝግባአና እዩ ማለት እዩ ናይ ኢየሱስ ሊቀ ካህንነት ክንፈልጦን ክንርድኦን ዝግባአና እዩ ንሱ ከማና ከም ተሰቀ ክንፈልጦን ኩሉ ግዜ ክንዝክሮን ዝግባአና እዩ በቃ ኪዱ ንስኻትኩም ግበርዎ ሓደ ግዜ ሲ ምሽ ሓለፍቲ ገለገለ ሓለፍቲ ወላብቲ ኮርፖሬት ኣብቲ ናይ ቢዝነስ ዓለም ሲ ቶም ገለ ኣስራሕቲ ነቲ ዝረኸብዎ አሜን ነቲ ዝውድንዎ ንግዲ ገንዘብ ስለ ዝነበሮም መጽኦም ነቲ ንግዲ ገዚኦም ወደ ኣምበር እቲ ንግዲ ፕራክቲካሊ ኣብ ውሽጢ ኣብ ታሕቲ ወሪዶም ሰሪሖም ዘይፈልጡ ክኾኑ ይኽእሉ አራይ ስለዚ ከምዚኦም ዓይነት ቢዝነስ ኦነርስ እንድሕር ኮይኖም እቲ ቢዝነስ ክወድቕ እንከሎስ ናይ ምኽሳር ተኽእሉ ወይ ናይ ዘይምትሳእ ተኽእሉስ ልዑል እዩ ይብሉ ነቶም ናይ ቢዝነስ ኣናሊሲስ ድህቡ ንምንታይ እንድሕሪልና እቶም ወነንትሲ ነቲ ቢዝነስ ከመይ ራን ከም ዝገብር ስጋዕ ታሕትስ ስለ ዘይፈልጥዎ ወይ ዝፈልጡ ሰብ ክቆጽሩ ይኽእሉ እንደም ክትብሉ ትኽእሉ ኢኹም ትፈልጥ ሰብ ክትቆጽርን በዓልኻ ትፈልጥ ኾንካ ራን ክትገብሮን ግን በበይን ስለዚ እግዚአብሔር ድማ ከኣናዓና ኪዱ ክርስቶስ ወይ ድማ ክርስቶስ ዘይብሉ ኪዱ እዚ ሕጊ ተዋሃበኩም ንበሩ ተቀመጡ ዝበለ ኣምላኽሲ ኣይኮነን ተዋሂብና እቲ ሕጊ ክመጽእ እንከሎ ሓጢአት ከፈልጥ ዳ ወይ ድማ ከኣና ሓጢአት ህያው ገበሮ ኢሉ ጳውሎስ ምሽ ሕጊ ምስ መጸሰ ሓጢአት ህያው ኮይኑ ሕጊ ዘይነበረሉ ግን ሓጢአት ኣይነበረን ኢሉ ወይ ሓጢአት ሲ ኣይቁጸርን ነይሩ ኢሉ ሕጊ ምስ መጸ ግን ሓጢአት ህያው ኮይኑ ሓጢአት ምስ መጸ ድማ ከኣሞት ኮይኑ ስለዚ እግዚአብሔር ሲ በክርስቶስ ዘሃበና ጸጋ ስለ ዝፈልጥ ናብቲ ዘእተወና ድማ ከኣሰማይ ስለ ዝፈልጥ እዩ በክርስቶስ ኮይና ክንመላለስ ጸዊዕና ከም ዝደሓኑ ውሉድ ኣምላኽ ኮይና ክንመላለስ ዝጸዋዓና ሲ ጸጉ ስለ ዝሃበይ ኢየሱስ ከኣ ስለ ዝሃበይ ኢየሱስ በኢየሱሱ ከማይን ከማኹምን ዝተሰቀ ክብርን እግዚአብሔር ይኹን ስለዚ በኩሉ ሲ በኩሉ ህይወቱስ በኩሉ ነገሩስ ከመሕዋቱ ክመስሎም ሲ ግድ ነይሩ ክብርን እግዚአብሔር ይኹን ስለዚ ከምዚ ዝኾነ ጎይታ ኢና ንእመኖ እቲ ምእማንና ደጸንዕ ድማ ከኣንሱ በይኒ ኢየሱስ ክርስቶስ ጎይታ እዩ ቀጽሉ ከምዚ ኢሉ ምሕረት ምእንቲ ክንቀበል ብግዜ ጸበባውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ ኢሉ እንታይ ክንገብር ምሕረት ምእንቲ ክንቀበል ብግዜ ጸበባ ድማ ከዓ ረድኤት ዝኾነና ጸጋ ምእንቲ ክንቀበል ኢሉ ናብ እንታይ ኢና ክንገብር ነዞም ክልተ ክንረኽቦም ተኾይና ብትብዓት ናብ ዝፋን ጸጋስ ክንቀርብ ኣለና ስለዚ ብትብዓት ናብ ዝፋን ጸጋ ምስ ቀረብካ እዩ ምሕረት ዝርከብ ብትብዓት ናብ ዝፋን ጸጋ ምስ ቀረብካ እዩ ናይ እግዚአብሔር ጸጋ ዝርከብ ክብርና ኣምላኽ ይኹን ስለዚ ብትብዓት ክንቀርብ ግና ክንፈልጦ ዝግባአና ነገር ሰኣሎ ሰብ ስቂሉ ሲ ክተባዕ አይከእል ተጋጊ ሓደ ሰባት ወይ ሓደ ግዜ ታትባዕ እንደጆኻ ትብዕበል ገለ ክብሉኻ ክእል እዮም ታትባዕ ወይ ድማ ትብዕበል ግን ንገለ እዋናት ትኸይድ ብፍልጠት ገይሩ እንድሕራት ቢዕካ ካበይ ከም ዝመጽኻ እንታይ ምዃኑ መንነትካ እንድሕር ነጊርካ ግን እቲ ትብዓት እቲ ሰቡን ኣብ ዘየለወሉ እዋን ኩሉ ግዜ ምሳኻ እዩ ዘሎ ክብርን እግዚአብሔር ይኹን ስለዚ ብትብዓት ናብ ዙፋን ኣምላኽ ወይ ድማ ናብቲ ናይ ጸጋ ዙፋን ቅድመ ምቕራብናሲ ሓደ ክንፈልጦ አሜን ክንጥምቶ ዝግባአና ነገር አለ ካልኣይ ድማ ከዓ ከነስተንትኖ ዝግባአና ነገር ክንዝክሮ ዝግባአና ነገር አለ ነዚ ኣብ ዕብራውያን ምዕራፍ 12 ፍቅደ 2 ፓስተር የተኸፊት ካለ ከተንብበል ኢኻ አሜን ስለዚህ እንታይ ኢሉ ናብቲ ሕፍረት ንዕቁ ነቲ ቅድሚኡ ዘሎ ሓጎስ ኢሉ መስቀል ዝተዓገሰ ጀማረ እምነትናን ደምዳሚያን ዝኾነ ኢየሱስ ንጠምት ስለዚህ ብምጥማት ኢና ንጅምር ትብዓት ክመጸት ኮይኑሲ ምእታው ዘድልዮ ነገር ሰአሉ ስቂሉ ከባዶ ሰብ አይተብዕን ኢንፑት የድልዮ ዝኣትዎ ነገርሲ የድልዮ ክብርን እግዚአብሔር ይኹን ስለዚህ ከኣትወና እንድሕር ኮይኑ ናበይና ዳኣትወና ወይ ካብ ምንታይ ኢና ክነእቱ
نتي أب مسكال سلينا دو على يسوس بمتمات أبزهولك معرف عسران حدا تزربك على ألو بصري توزع اللي تخيل فقدي حمشتك سبت شعت حتيات جبرنا نظام أتمان أرحق ألنا نظام أتمان كرحق ألنا نجزي أبير لمنا لنا أبلو مسيد ما أنت تهزبي لمنا أجزي أبير كأنا مسيزنا دد تمن نأخا جبر أبلا دماس قلو خون كايو التنقصة زبنا أو أنت تأمته كحوي إيو مسيخا كاب أسرع تمن جبره أبلا ونسقلو كونك أجلت من نسب أنت نخسة نبتي تمن أسرازي مسجد أمت يحوي نبرة. آمين. كبرنك زي أبيريخ. سلزة أبتبرخا أتي توم زنفرو ويزبرو زنبرو أتمان نتوم هزبي مسنا خسوم أجزي أبهر نموسيز أعززوي. سلزة أبالا كبر أبتحتين وين ما أسرازي برونز أب أنا أسرازي بالا نتتمن مسقلو أتي زتنخسة زبالة بتتمن نتي تسقلة تمن كتمت كان. بتحنزي وين ما خبتي مرزي نايتمن زتنخسة نبتي تسقلة تمن كتمت كان لو سنتهيلو يحول نبرة يخبر الجابر. سلز إزقال زيو لك عدم ما أب حدش كدان تترجم لنا أب حدش كدان تفتي. يوحنس كوميلو أب أنتي تسقلة مرجم يخون ما أنتي خفت سميلو. سلزي إبراهيم لما خاط صحف إبراهيم لك بز حساب زيو معرف عسر تخلت إبراهيم فقد خلت أقدمه بحسر كم ببرنا لتأنحه أمتنا أبت تسقله جمار أمنتنا دمدامي عن زخنا يسوس خوني قباي نمنتها عند حريلنا نسو أي تحلل نسو كسك إنكلو أي تتعرفن نسو كسك إنكلو أي جرم رمن أي تبأسن نقصو بمسك أيو نسو بمكرا بمحلافوس انتهيلو مئزاز دعته مهاريلو كبرنك زي أبيريق مئزاز دعته مهار سلازي كل جزيسي أبي هو كريستنانا أبي هو نابرانا محلال كمتسخ إليو مدكام كمتسخ إليو نجرجن مسدخ مناديو محلال مسأسي مسكالة سواي كنا نبأس مس أجل قلتي أي كنا نبأس مفتحينا كاب كالوت أجل قلتي أي كنا ندلي اتخنت أمتوز جبأنا إن أخنا استخاخل زلنا غنياتو حدا جزيسي كل جزي يكون مش تلاقي بستفل عليه كسي أبي هو تنخسددن كله تبعتنا بزفان تأجام قرب نسأل سخدا خمس جير كان دخا سخدا خمس جير كان دخا كم زندي خو عيلك كم زندي خي إلك كم زندي خاجرك كم زندي خاتزاريبك سلزي نابتي زفانت أجا كن قرب عند حركوينا كن جبروز جبأنا بتبعات مقربي بتبعات كن قرب تخيلنا خاء تنت أمتوت أمتك استخاخل الله ويسوع كويتاي سلزي متان كي تدخمون نفساتكم كي حل الله نيلو نابت حتى عن زي أبتات قصة لا إنفاكت كنا قتايلو نابت جمارن دمدامن أمنتكم زخونة أمتو ويلو سلازم متأمات حدا إيو بتبعاتنا بزفان تأجخن قرب كالاي بدحريو نذكرو ويدمخا نذكرو نستنتنو نستخاخل زي أخا أويا معرف عسر تغلته أفقدي سلستي أزلا زي أخن ببايا دحن بعلي إبراهيم معرف عسر تغلته فقدي سلسته ما أنتي كي تدخمون نفساتكم كي حللان نتي كاب حتى عن أبرسو كندزي زأكل مصرار تعجسة ذكروا سلزم متأمات يدلي فوكس مقبار يدلي مستأمت كادم مخاء مذكار مستنتان كايدلي سلزي اتي تأمت كايو مستنتان كايو نذكر كايوني أبيوتك حيل دفتر تبعت دفتر شعو نو أنا ولد أملاخي نو أنا بكريستوس يسوس داقم هيوت زرخبكي أنا أتي بستفلالي من قدي حيل حاتيات أبي هوتي لسرح زلو نتي أم مسكال نحاتياتي مسناي تمنيتو زسقل قويتا خط أمتن كله إيه دحول نمد حن زمت زي أيتا زي أبهر نهزبو كنقروم تدليه نقر نابتي هاو كام حسابو أمو تمن زنكس أبزي ويبزأ بأكل كاي زنكس تأميتكا
أب أسرازي زتسقل تمن بمتماتسي كم يجرك حوكال زي أبيرجن كم جيري سريع زي ناي كريستوس ملكتي كبرنا زي أبيرج بتمن مسكال ليكونسي بكريستوس يسوع داعم بمولاد أن رقبو نايزل عالم هيوتيو كابتي نحاتيات نموت زمرح تومات مانوكو مسنا خسبهم توم سبات موتو كأميرو يموت اللو بليس قال جبرو كأميلهم يقوي من موسى مسيح مفتح دلهم من موسى مسيح محوات لومي من كونه اللي خون بستفل عليه حيل حاتيات زك أزله من يزوج عني زبل أتي أمسك الزو على يسوع لومون داعم هيوت كهبنا أمونيو لومون أتأمسك الزفاس سدم أزيوعيو هاليلويا لومون وتسيتها وزخنا فتصم كاب كله حاتياتنا كاب كله أبسانا كترينا زخل فتصم زخنا دم تهليو نا يسوع كريستوس دم أملاخ زعجبلو دم كبرنا جزء أبيريخون يحواتي بحنتي مسواتي إلنا تحفي نائبرايان بحنتي مسواتي هاليلويا يحواتي بزح مسواتي بزح أحرود بزح جنشلات بزح تريت إيكو توديو سريت حاتيات نخرج كبابلي كده نتي ناي سلمون زسرحوا بيت المقدس ما أنت أبكر ما أملاخ تقبلنا تزلوا بيت المقدس نخون نخسوونا بجزء أبيرسي كتروا ما أودلوا أشحتها باقع أو زلوا أشحت يس هاليلويا حدا قال كنا نببينا مو بوغيرنا دمخا تقلينا كنودئنا كبرن جزي أبير يكون هاليلويا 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 كم زيلو هاليلويا أم بقرا برايان معرف شو عتا فقدي إسران حدن الزقنا بتجزي أبير نسخاخ معرق ملكة صدق نزل ألم كهان إخائلو محالة أي تعسن كأيو اتباها للو محالة أيو الزد ما بزي محلا كم زي كونت أتي آتوم سي بزي محلا كهانات كونو كم أدما يسوس مدحن زحاشة كيدان كونه سك حبيرنا نزقال زخن دقموينا كم أدما يسوس مدحن زحاشة كيدان كونه كم أدما يسوس مدحن زحاشة كيدان كونه أتي آتوم سي كينبرو بموت سلا تخلكلو بزحات كهانات نبرو الزقنا نزل ألم زنبر سلا زخونس زي حلف كهننة علو سلا الزدما نتنبو أبيلو ناب أملاخ زمتو كل جزي ما أنتم كلمن زنبر سلا زخونه فتسيمو خدحنا يخاليو هاليلويا فتسيمو كدحنا يخاليو يسوس كويتاي هاليلويا فتسيمو كدحنا زخال أملاخ يزلنا فتسيمو كدحنا زخال ليك كهانات يزلنا حباتي فتسيمو زحاشة كيدان إيدو هايبنا هاليلويا زحاشة مدحان حواتي كابزين العلي زحقوس كابزين العلي كزل الزخال حق يلا كبرنا جزء أبير يخون زي زتجبر زي زحاشة كيدان زحاشة جنشل زحاشة زبالة ليك أكهان ترى زخون زي كونس عبي ليك أكهان توهيبنا كبرنا جزء أبير يخون كبرنا أملاك يخون بزينا مئتاونا وحس كوينو بزيو أبيبان أبو مقماتنا وحس كوينو خبرنا جزء أبير يخون حنسا أنك جزء أبير كبرنا خنبوينا هاليلويا إذن مقماتنا سلزت أبقو هاليلويا هاليلويا كبرنا جزء أبير يخون كلنا خنصلي إنا بزمن فسزقينا هاليلويا رولا باكا يالا بوشتا ريدونوموس إكلاديانا ماغاشتا دا باكا ديالا بوستا كم أدما يسوس مدحن زحاشة كيدان إلو نالبات بزامشة زيا نزقوي تازي كمولك مدحانينا زي رخبنايو زي تلالنايو يحوات اندحر قالينا خوينا توم كالوت دنن إلنا اندات ألنا نزوم سبات زي تراي إدوم حف كبلوك حاتومي منالبات أمونغونا اندحر هاليوم هاليلويا كالوت كلها كابزلنا يتسئنا اندات ألنا خبرنا جزي أبير يخون نقويتا كبرن دهابنا هاليلويا بزامشة زيا نابت جمارن دمدامن ناي امنتي زخونه يسوس متأمات كهونه لي متأمات كهونه لنا يحواتي بك أتأمتي بزامشة زيا حج فوسو بلو يحواتي
قالوا لي إخو إجزابير قالوا زلأخ أملاخ مسؤول مخا زجبر زخل حيلي سل زلأخي مسؤول مخا زخل منفس الله هاليلويا بقات أمتي لومي استخاخل أمتي ناب كالو أتصبات يكونن أمتي ناب قلقلتي يكونن أمتي ناب أمنتي يكونن أمتي ناب السفلالي نجارات يكونن أقل قالي أيموت اللين يحوات أيموت اللين ولدي أيموت اللين بتصوتي أيموت اللين تزموت اللي يسوس ود أملاخي تزموت اللي عبي ليك كهنات أبيبان أملاخ زتقمت أي ناب تزموت اللي لو متأمات كخون ملو بك أبوزيشن قبرو بك تنكفو نفوكسي نتعزبتي تنكفو زي أبير بلو هاليلويا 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 لبرودو روبو ديانا ماس هاليلويا هاليلويا ماكلو براديا لابا جانتانا ماكاديا كلها ناندات ألنا كبر نجزي أبير يخون كلها ناندات ألنا سلزا نفس زي هاليلويا نجزي أبير مفتح كجبرا وشتا هاليلويا نجزي أبير متن كاف كجبر هاليلويا يحواتي زعرف قويتا رخيبنا إنا كبرن أملاخ يخون كم تي نحنا نحلفو نسو كسك أخلو روك لاباديا نسو كفتن انكالو تساكي ويلو نتوم زفتنو كردهم يكالو هيلو يحواتي كال مانم نقصلنا زردا يلن نقانزانا زردا يلن يحواتي أيندكم مانم سايكولوجيست مانم سايكاتريست كفوس أكلني كدحن أكلني هاليلويا ريكلو بوديو نوموس هاليلويا كلنا اداونا زرجحنا خنصلينا خبرن غزي ابير يخون روك لاباديانا ماغاستا لاباشتا ايلو ترودو روبوديا لاباغاديانا ماس لي برودونو موديانا ماغاش اوبرادا لاباغاديا لاباغاستا كلنا نصلي خبرن غزي ابير يخون